ሰላም ተኸታተልቲ ቻነልና ከመይ ኣለኹም ኣብ ናይ ልምዓንቲ መደበይ ብዓይነቱ ፍልይ ዝበለ መደብ ሒዘልኩም መፅእ ኣለኹ ኣብ ናይ ልምዓንቲ መደበይ HIV ኤድስ ኣብ ውሽጥና ከም ዘሎን ከም ዘየለን ኣብ ገዛና ኮይና ብቐሊሉ ንፈልጠሉ ሜላታት ክሕብረልኩም እየ እስካብ ናይ መደበይ ፍጻመ ሓቢርኩም ንጸንሑ ፈለማ HIV እንታይ ማለት ከም ዝኾነ ክንርኢ HIV ማለት Human Immunodeficiency Virus ማለት እዩ እዚ ማለት ድማ ናይ ሰውነትና ሕማም ናይ ምክልኻል ዓቕሙ ዘቐንሶ ቫይረስ እዩ እዚ ቫይረስ እዚ ነዚ ክገብር ዝኽእል ኣብ ሰውነትና ዝርከቡ CD4+ ሴላት ንብሎም ዋይት ብለድ ሴላት ነዚኦም ተጠቒሙ HIV ንባዕሉ ኣብ ውሽጢ ሰውነትና የስፋሕፍሖ እዚ ማለት ነዞም ሴላት እንዳቐተለ ንባዕሉ ይስፋሕፋሕ ማለት እዩ እዚ ኣብ ዝኾነሉ ግዜ ናይ CD4 ቁጽሪ እንዳቐነሰ ናይቲ ቫይረስ ቁጽሪ ድማ ኣብ ውሽጢ ሰውነትና እንዳወሰኸ ይኸይድ ኣብዚ ግዜ ድማ ሰውነትና ሕማም ናይ ምክልኻል ዓቕሙ እንዳቐነሰ እንዳተዳኸመ ብምኻድ ሕማም ናይ ምክልኻል ዓቕምና ሙሉእ ንሙሉእ ኣብ ዝኾነሉ ግዜ ክንከናኸሎም እንኽእሎም ዝነበርና ኢንፌክሽናት እውን ብቐሊሉ የጥቁዑና ማለት እዩ ስለዝኾነ ናይ HIV ቫይረስ መንነት እዚ እንትኸውን ኤድስ ንብሎኸ እንታይ እዩ ዝብል ክንርኢ ኤድስ ንብሎ ድማ Acquired Immunodeficiency Syndrome ማለት እዩ እዚ ማለት ድማ ናይ ሰውነትና ሕማም ናይ ምክልኻል ዓቕሚ ትሑት ኣብ ዝኾነሉ ግዜ ዝፍጠሩ ዝተፈላለዩ ናይ ሕማማት ምትእኽኻብ ማለት እዩ HIV 4 ስቴጅ ኣለዎ እቲ ራብዓይ ስቴጅ ወይ ድማ ስቴጅ 4 ቫይረስ ንብሎ እዩ ኤድስ ኢልና እንጽውዖ ስለዝኾነ ኣብ መንጎ HIVን ኤድስን ዘሎ ኣፈላላይ በዚ መንገዲ እንተርኢና ብዛዕባ መመሓላለፊኡ ድማ ቁሩብ ክንርኢ እቲ ዝዓበየ ፐርሰንት ዝሕዝ HIV ቫይረስ ኣብ ደሙ ምስ ዘለዎ ሰብ ብዘይ ኮንዶም ዝግበር ጾታዊ ርክብ እዩ ካብዚ ብተወሳኺ ድማ HIV ቫይረስ ኣብ ውሽጡ ዘለዎ ሰብ ብዝተወገአሉ በሊሕ ነገር ንሕና እውን ክንውጋእ እንተደና እዩ እዚ ንኣብነት ሓደ ሓኪም HIV ቫይረስ ኣብ ውሽጡ ዘለዎ ሰብ መርፍእ ወጊኡ ድሕሪኡ ንባዕሉ ሃንደበት ክወግእ እንተሎ ከም መምሕልላፍ ማለት እዩ እቲ ሳልሳይ መመሓላለፊ ክነስተውዕሎ ዘለና እንትኸውን ካብ ኣዶ ናብ ውላድ ዝመሓላለፈሉ መንገዲ እዩ ኣብ እዋን ጥንሲ ክኸውን ይኽእል ኣብ ናይ ምውላድ ግዜ እውን ክኸውን ይኽእል ወይ ድማ ድሕሪ ምውላዱ ጡብ ኣብ ተጡባሉ ግዜ እውን ክኸውን ይኽእል ስለዝኾነ ዞም ሰለስተ ዓበይቲ መመሓላለፍቲ HIV ቫይረስ እንትኾኑ ካብዚኦም ብምርሓቕ ንነብስና ካብዚ ቫይረስ እዚ ክንሕልዎ ንኽእል ኢና ሓደ ሰባት ካብዚኦም ሰለስተ ነገራት ከይርሓቅኩም ንምምርማር ግና ተፈርሒኹም እቲ ቫይረስ ምንም ዓይነት ምልክት ከይርአየ ንነዊሕ ዓመታት እውን ኣብ ደምና ክነብር ይኽእል እዩ ምልክት ዋላ እንተዘይተረኣየ ግና CD4 ሴልና እንዳቐተለ ይጎድአልና ኣሎ እዩ ምልክት ከርኢ ኣብ ዝጅምረሉ ግዜ ግና ሰውነትና ተጎዲኡ ብመድሓኒት እውን ብቐሊሉ ዘይክምለስ ይኽእል እዩ ስለዝኾነ ነዚ ብምፍላጥ ግድን ክንምርመር ኣለና ናፃ እንተኮይና ንቐጻሊ ተጠንቂቕና ክንነብር እንድሕር ፖዚቲቭ ኮይና ድማ መድሓኒት ንምውሳድ ተመርሚርና ውፅኢትና ግድን ክንፈልጥ ኣለና HIV ቫይረስ ኣብ ውሽጥና ኣሎ ማለት ናይ ዓለም ፍጻመ ይኮነን ቴክኖሎጂ እንዳተለወጠ እዩ እቲ ሕክምናታት እውን እንዳተመሓየሸ ይኸይድ ስለዘሎ እኹል መድሓኒታት ብምውሳድ ስሩዕ ናብራና ክንነብር ንኽእል ኢና ካብዚ ብተወሳኺ ግና ፈሊጥና ማለት ኣብ ዙርያና ዘለው ሰባት ሓሊና ማለት እዩ ንኣብነት ነፍቃሪትካ ንበዓልቲ ቤትካ ኮታስ ሙሉእ ስድራኻ ብፍላይ ደቂ ኣንስትዮ ኣብ ትኾናሉ ግዜ ድማ ካባኽን ናብ ውላድክን ንኸይሓልፍ ንምክልኻል እውን ስለዝጠቅም ግድን ውፅኢትኩም ክትፈልጡ ኣለኩም ብዙሓት ሰባት ንዘይ ምምርማር ካብ ተቕርብዎ እቲ ሓደ ምክንያት እንታይ እዩ ናብ ሕክምና ብምኻድ ንምምርማር ምፍራሕ እዩ እቲ ሓኪም ባዕሉ እንታይ ይብለኒ ብዛዕባይከ እንታይ ይሓስብ እንተሃሊንኸ ክሕስወለ እዩ ዝብል ስጋኣታት ኣለዉ ነዚ ብምባል ድማ ካብ ምምርማር ትርሕቁ ኣለኹም ስለዝኾነ ነዚ መፍትሒኡ ድማ ባዮሹር HIV ሰልፍ ቴስት ዝበሃል መመርመሪ ኣሎ በዚ መመርመሪ ብቐሊሉ ኣብ ገዛና ኮይና ደምና ወሲድና ኣብ ውሽጢ 15 ደቂቕ ውፅኢትና ክንፈልጥ ንኽእለሉ ብሉፅ መመርመሪ ስለዝኾነ ናብ ሕክምና ከድኩም ተመርሚርኩም ውፅኢትኩም ንምፍላጥ ፈሪሕኩም ኣብ ገዛኹም ከፍ ኢልኩም ዘለኹም ሰባት ንባዮሹር HIV ሰልፍ ቴስት ገዚእኹም ክትምርመሩ ክትክእሉ ኣለኩም ውፅኢትኩም እውን ግድን ክትፈልጡ ኣለኩም ነዚ ምስራዕና ብዛዕባ እቲ መድሓኒት ድማ ቁሩብ ክንርኢ ዓንተዎ ቅድም ኢለ ከም ዝሓበርኩልኩም እቲ ቫይረስ ኣብ ውሽጢ ሰውነትና ኣትዩ ንCD4 ሴላትና ብምቕታል ከም ዝስፋሕፋሕ ርኢና ነርና እዞም መድሓኒታት ድማ ስርሖም እንታይ እዩ እቲ ቫይረስ ዝገብሮ ዘሎ ምስፍሕፋሕ ምቁራፅ እዩ ዝተፈላለዩ ዓይነታት መድሓኒታት ኣለዉ ኮይኑ ግና ስርሖም ነቲ ምስፍሕፋሕ ምቁፅፃር እንትኾን እዚ ድማ CD4 ሴላትና ከይሞቱ
ብምግባር እቲ ቫይረስ ከይበዝሕ ይከላኸሎ። እዚ ድማ ናይ ሰውነትና ሕማም ናይ ምክልኻል ዓቕሙ እንዳወሰኸ ይኸይድ። እቲ ቫይረስ ድማ በዝሑ ከይወስኽ ኣብ ዘለዎ ክጸንሕ ካብኡ ሓሊፉ ድማ ንኽቕንስ ይገብረልና እዩ። ስለ ዝኾነ እቲ ቫይረስ ኣብ ውሽጥና ከም ዘሎ ካብታ ዝፈለጥኩምላ መዓልቲ ትሒዝኩም ነዚ መድሓኒት ብምውሳድ ንነዊሕ ግዜ ብምሉእ ጥዕና ክንነብር ከም ንኽእል ክትፈልጡ ኣለኩም። ቀፂልና ድማ መድሓኒት ኣብ ትወስዱ ሰባት ዝርአይ ሓደጌጋ ንርኢ። ነቲ መድሓኒት ምቁራጽ ብስርዓት ዘይምውሳድ ፀገም ከስዕበልኩም ይኽእል እዩ። ኣብ ተቆራርጹሉ ግዜ ነቲ ቫይረስ ምስቲ መድሓኒት ዝላመደሉ ግዜ ትህብዎ ስለ ዘለኹም ክተቋርጽዎ የብልኩምን። ኣቋሪጽኩም ዋላ ከም ብሓድሽ እንተጀመርኩም እውን ዘይክሰርሕ ስለ ዝኽእል ምቁርራጽን ብስሩዕ ዘይምውሳድን ክትለምዱ የብልኩምን። ስለ ዝኾነ መድሓኒት ምውሳድ እስካብ ዝጀመርኩም ከየቆራረጽኩም መዓልታዊ ክትወስዱ ክትክእሉ ኣለኩም። እቲ ካሊእ ዝርአ ፀገም ድማ ናብ እምነት ቦታታት ብምኻድ ነቲ መድሓኒት ምቁራጽ እዩ። ንኣብነት ኦርቶዶክሳት ናብ ጸበል ከይድኩም ነቲ መድሓኒት ሙሉእ ንሙሉእ ኣቋሪጽኩም ብጸበል ጥራሕ ምፍታን ይረአዩ። ሙስሊም እውን ከምኡ፣ ፕሮቴስታንት እውን ናብ እምነትኩም ብምኻድ ነቲ መድሓኒት ናይ ምቁራጽ ልምዲ ተሪኢኹም ኮይኑ ግና ናብ እምነትኩም ምኻድ ትኽክል እንከሎ ነቲ መድሓኒት ግና ክተቋርጽዎ የብልኩምን። ነቲ መድሓኒት ምቁርራጽ ከምቲ ቅድም ኢለ ዝሓበርኩልኩም ፀገማት ከስዕበልኩም ስለ ዝኽእል እዩ። ጎናጎኒ እምነትኩም ነቲ መድሓኒት እውን ክትጥቀምዎ ክትክእሉ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ግበርዎ። ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስለ ዝኾነ ሰብስክራይብ ግበርዎ። እዚ መደብ ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ። ሓሳብ ርኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርኢቶኹም ብኮሜንት ጻሓፉልና። ብቐጻሊ ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለን።